ተኸታተልትና፣ ፕሮግራምና ቀጻሊ እዩ ዘሎ። ካባኹም እንጽበዮ ሼር፣ ሳብስክራይብ፣ ኮመንት፣ ላይክ እዩ። ሕራይ፣ ዳንኤል፣ እስኪ ንስኻ ኸኣ ሓንቲ ዕላል እስኪ ካብ ዘጋጠመካ ይኹን ካብ ዝሓለፍካዮ ነገራት ሓንቲ ዕላል እስኪ በለና። እንታይ ደኣ ክሓትት ጸኒሐ ደኣ ኣይትሓትት ነገር ትዛረብ። ኣዳሊልካና እኮ። ደሓን እስኪ ሓንቲ ሕክያ ንሕክየኩም ሲ። ጽሉላት ነይሮም፣ ብዙሓት ጽሉላት ናይ ኣእምሮ ጸገም ዘለዎ ማለት እዩ። ሕጂ እቲ ዶክተር ናቶም የእትው ኣቢሉ፣ ኣብ ሓደ ገዛ ኣትዩስ ክፍትኖም ኢሉ፣ ካብ ከመይ ኩነታት ኣለዉ ወይ ለውጥታት ገይሮም ዶ ንኽፈልጥ ኢሉስ ኣብ ዝኾነ ዕጹው ገዛ ኣትዩ። ሕጂ ኣብቲ ሰሌዳ ማዕጾ ብብሩሽ ገይሩ ስእል ኣቢሉ ማዕጾ ገይርላ። ኩላትኩም ገዛኹም ክትደልዩ ዶ? ዎ፣ በዛ ማዕጾ ገይሩ። ሓሙሽተ ሰባት እዮም። ባዕተ በቲ ክስታይ ክኸዱ በቲ ሰሌዳ ሓኾት ይብሉ። ሓደ ኣብዚኣ ኮፍ ኢሉ። እቲ ዶክተር፣ ኣይ፣ እዚኦም ተጸሊሎም ኣለዉ ዝብል ጎሪሑሎም ማለት እዩ። ዝኾነ ይኹን ነገር ሲ፣ በቃ ተስተኻኺሉ፣ ገሊኡስ ተስፋ ገይሩ። ስማዕ እሞ ተኽለ፣ እንታይ ደኣ ኮንካ ታምስኡ? ከይዳ ድና ታንካ ናብ ወሬ ትወስድ? እዚ ናይ ሓኾስ ዝብል ዘሎ ቦታ መፍትሒ ከምዚ እያ ዘላ ኢልዎ። ኩሉ ግዜ መቐረት፣ ዝኾነ ነገር መቐረት ክህልዎ ተልዩ፣ ዝፈልጦ ሰብ እዚ ናትካ ኢልካ ክትብሎ ኣለካ። ብዛዕባ ናይ ሱላ ንደቂ ሰንበል ዕሉል መፍትሒ ነው። ኣብ ክንሕክም ኢና እኮ ኢና። እቲ ሕክምና ንዕኡ ክንሕክም ኢና ከምዚ። ኩሉ ነናቱ። ኩሉ ሰብ ነናቱ ባዕሉ። ናይ ብሓቂ ደስ ዝብል፣ ናይ ብሓቂ ደስ ዝብል። ኣነ ካልእ ክሓስብ ጸኒሐ፣ ነፍሲ ወከፍ መቸም ካልእ ክሓስብ ጸኒሐ፣ ኣነ ኸኣ ካልእ ክሓስብ ጸኒሐ። እንታይ ሓሲብ ጸኒሕካ? እስኻ ኸ ኣይትኸይድን ዲኻ ክብሎ እዩ እሞ፣ ሪጋ ሒዘ ኣለኹ፣ ሰብ ቅድም ይውፅኡ ክብል እዩ። ኣነ ግን፣ እታ መፍትሒ ምስ እያ ዘላ፣ ናይ ብሓቂ፣ ጽብቕቲ ሓሳብ። ኣነ ኸኣ በዛ ስልበላ ሻርሽያ ንዕኡ ምእታው እያ ነይራ። ብሓሳብ ምኾን። ሻርሽያ ምስኦም እያ ነይራ። እስኪ ዳንኤል፣ ምስ ዓባስ ነዊሕ እዋን ኢኹም ትፋለጡ፣ ዕርክነትኩም እውን ናይ ነዊሕ ግዜ እዩ። እስኪ፣ ክትሓቶ ትደሊ ተሊካ ንዓባስ ናባኻ ገዲፈ ኣለኹ። እምባ፣ እሞ ክንደይ ኢና ነየን ሒዝና ኢና እሞ ነየን ክንገድፎ እሞ። ርዋዛ ምስ ቁም ነገር፣ ምስኡ ድያ ተፈጢራ። ኩሉ ዋዛ፣ ጽቡቕ ዋዛ እዩ ዘምጽእ፣ ቁም ነገር እውን ጽቡቕ ቁም ነገር እዩ ዘምጽእ። ግን ካብቲ ብዙሕ እስከ ቁሩብ እስከ ናይ ተጋደልቲ እስከ፣ ካብቲ ናይ ተጋደልቲ ደሎ ዓላላ እስከ የዕልለና እስከ ዓባስ። ዳና ዓርኪ፣ ኣነስ ምሳይ ምእሳርካስ ኣይጠቐምካን። ኣነ ኸኣ እዚ ካብ ምሒር ዕልል ዓባስ ዶ ዓባስ ዶ ኣብዛ ግዜ እዚኣስ ሓዳስ ዝኸውን ሽም ምሓሸ። ስጋብ ሕጂ ተሓተታን ንዓይ ጥራይ ኣዛዚኹማ እዛ ጉዳይ። ዝኾነ እንታይ ኣሎ መሲልካ፣ ኣነ ናይ ኩሉ ግዜ፣ ንሰብሲ ሓሲኻ ኣይተስሕቖን ኢኻ። ብጭራሽ ሓሲኻ ኣይተስሕቖን ኢኻ። ኮሜዲ ኹን፣ ድራማ ኹን፣ ዝኾነ ነገር። ሓደ ሰብ ዝስሕቕ ከኣኒ ልክዕ እቲ ናቱ ህይወት ምስ ረኣዮ ምስ ኣጋጠሞ እዩ ዝስሕቕ። ንሕና ኣብዚኣ ብሓንሳብ ከለና ፊልም እናረኣና ገሌና ንስሕቕ፣ ገሌና ንኾርፍ፣ ገለ። እቲ ዝስሕቕ ግን ልክዕ እቲ ውሽጡ ወይ ከዓ ንሱ እቲ ናቱ ነገር ምስ ኣጋጠሞ እዩ ዝስሕቕ። ሓቂ እዩ ንሱ። ሓሲኻ ንዝኾነ ነገር ሰብ ኣይትስሕቖን ኢኻ፣ ኣብዚ ፍንጭራ ኣይትፈልጥን። ሕጂ ኩሉ ግዜ ብቕንዕና ብግርህና ትገብሮ ነገር ኣዝዩ ደስ፣ ኣነ ካብቲ ደስ ዝብለኒ ናይ ተጋደልቲ እንታይ ኣሎ? ሓደ ይልዕልን ሓደ ግዜ፣ ናጽነት ምስ ኮነሲ ብዝኾነ ምስ ናይ ዝነበረ ናይ መግዛእቲ ኩሉ ነገራት በቃ ተጋዳላይ ተኸኢልካ ተሰኪምካ ሓንጊርካ ሰማይ ክትበፅሖ ኢኻ ትደሊ። ተዘይርሒቕካ ሰማይ ማለት እዩ። ሕጂ ብዝኾነ ንበረኻ ምስ ነበሩ መርዓ ተዓዲሙ ሽመራ እዩ። መርዓ ምስ ተዓደመ ብዝኾነ ሽቓቕ ኣሎ፣ ገለመለ ኣሎ፣ ግን ሽቓቕ ሸይን ኣይደለየን። ንፋስ እየ ዝወስድ ከም ቀደመይ ኢሉ። በዓል ምኽራም ጭራ እዩ ነይሩ እቲ መርዓ ድማ። ንፋስ እየ ክወስድ ኢሉ ኣርሒቑ ከይዱ። ሕጂ እቲ ቅንዕና ርአ፣ እቲ መርዓ ተዓዲሙ ንኺድ ናብ ቤተሰብ እዩ ተባሂሉ መፂኡ እምበር፣ ዋላ ሓንቲ ቅኑዓት ይምሰሉ እንዳ ክስቶ ዝበሃል ኣይፈልጡ፣ እንዳ ቤተሰብካ ኣለካ መርዓ ኣለዎም እዮም ሒዞሞ ቤተሰብ ከይዶም። ባድሎን ገለመለ እዮም ቀይሮም እዮም። መቸም ኣርሒቑ ሸይን ምስ ከዱ ግርህ እዩ ኢሎም ገለ። በረኻ ምንታይ ኣይኮነን፣ ኣብ ከተማ ፀኒሓ እኮ ነጋዳ ከተማ። ሕጂ ንዓና ኣዲስ ኣበባ ሸንኮለል ዘብለና። እንዳ ሕራይ፣ እንዳ ክስቶ ዝብል ሽም ኣይሓዞን። እንታይ ይገብር? ብወሰን ኢሉ ጀሚሩ ኳሕኳሕ የብል። ክፍት ምስ ኣበሎ፣ እዘን ባድላ እዚአን ገረብ እዚኣ ዶ ውዒለን ነይረን? ኣይ። ሓደ ቆልዑ ምዃን ጽቡቕ እዩ። ይኸይድ መልሹ ኳሕኳሕ የብላ። ክፍት። እዘን ባድላ እዚአን ገለ ኣብዚኣ ዶ ውዒለን ነይረን? ኣይወዓል። መቸም ከምኡ ክብል፣ ደሓን እዩ ኩሉ ህዝቢ ኣስመራ ተሓባባሪ እዩ። እንታይ ኢኻ ደሊኻ ኢልና? ኣነ እቲ ሽም ኣይሓዝኩዎን፣ ግን ኣብቲ መርዓ ምስ ነበርኩ ብኡ ገይረ ምስ ኣበልኩስ ገለ። ሕጂ ኣብ መርዓ ዘሎ ውሰዱኒ ኢሎም። ሕራይ ሒዞም ክልተ ሰለስተ ነይሩ ኣብቲ መርዓ። ቃጥል ቃጥል ኣቢሎም ሰለሱ ኣብኡ ጸኒሖም ንባዕሎም ተቐቢሎም። እቶም ቤተሰብ። ሕጂ ሲ ኩሉ ግዜ ነገራት፣ ክስታይ ከይሓዝካ፣ ኢንፎርሜሽን ከይሓዝካ ወይ ሽም ገለ ምንታይ ዝኾነ ነገር ከየጽናዕካ ትገብሮ ነገር ጸገም እዩ። ባዕሉ እቲ ራይድ ዘብጽሓካ ከማን ኣይፈልጦን እዩ። ያ። ሓንቲ ኸኣ ኣነ መጀመርያ ንሳዋ ክወርድ ከለኹ ብስምዒት ዘጋደለኒ ነገር ሲ ኣኼባ ዝገበረልና ናይ ፖለቲካ መምህርና ብጣዕሚ እዩ። ፖለቲካ ማዕረ ክንደይ ውፅኢታዊ ምዃኑ፣ ማዕረ ክንደይ ከም ዘቃልሰካ። ሕጂ መጀመርያ ምስ መፀና እንታይ ገይርና? ተኣኪብና። ሰሚዕኹም ኣለኹም እዩ። ቅድሚ ሕጂ ኣብ ናቕፋ ከለና ሓደ ብጻይና ኣኼባ ከለና ከምዚኣ ኢሉ ርእይቶ ክህብ ጠጠው ምስ በለ፣ በዚኣ መጺኣ ድያ ተባህለት፣ ከቢድ ብረት እዛ ክሳዱ ምንጥል ኣቢላቶ። ካብዚኣ ውስድ ኣቢላቶ። እቲ ተጋዳላይ ፍርቂ ሰዓት ደልይዋ ነታ ክሳዱ ኢልካ። ከምዚ ጽንዓት ተጋዳላይ። ድሕሪ ፍርቂ ሰዓት ዕድልና ክንርኢ ንኽእል ኢና ኢልና ስጋብ ድሕሪ ኣብ ዝኸዱ ኢልና እምበር ጠጠው ኢልና ምትኳስ ጀሚርና ነርና። ደሊና ንረኽባ ንኽእል። እዚ እቲ ወኒ ንዓና ስኒቑ መጋኒስና። ሓዳር ተጋደልቲ ኣይሞኖን እንዲ? ኣገልግሎት እዩ ንባዕሉ ናቱ ክስታይ ነይሩ። ክስታይ ኣለዎ። ኣብ ኣስመራ ከዓ ኣገልግሎት እንታይ ገይሮም? ኩሉ ወዲ ከተማ ኣይኮነን። ዝግፋእ እዮም ትንሽ ቀይሮም ነይሩ ኣገልግሎት፣ ኣገልግሎት እዮም ዝገፉ ነይሮም። እቲ ድፍረቶም ኣብ ኢንተር ኣትዮም መንቀሳቐሲ ክሓቱ። እቱ ተበሉስ ንኸይድ ጀማዓ ሓቱ ኣለዉ ኢሎም መፂኦም። እንታይ ኮይኖም እስከ? እቱ ምስ በሉስ እቱ ናቶም ብምሉእ ኣብቲ መስትያት ኣሎ። ጀማዓ ኣለዉ። ኣጋጣሚ እቶም ሰብ ተጋጣሚ። በቃ ገለ በለና እስኪ። ኣዚኣ ሕጂ ኣብቲ ዋንዲታ ዘረባ፣ መጀመርያ ሻዕብያ ክኣትዉ ከለዉ ባጽዕ ኣትዮም። ባጽዕ ምስ ኣተዉ፣ ተዋጊኦም ገለ ምስ ኣተዉ፣ ሚሊታሪ ናይዞም ኣምሓሩ ገይሮም። ናይ ኣምሓሩ ምስ ገበሩ፣ ክዳኖም ምስ ገበሩ፣ ክዋግኡ ምስ ጸንሑ፣ ሕጂ ኣብቲ ሆቴል ገለ መለ ኣብቲ ገዛውቲ ዝነበረ መስትያት ገለ መለ ኣርማድዮ። ኦኬ? ቅልቅል ምስ በሎ፣ ርይ ተበሎ፣ ንሱ መሲልዎ እቲ ናቱ ክሳዕ ክዳን ዝገበሮ። ነጊርናካ ኣለና። ትወጽእ እንተኾንካ ውጻእ። ተዘይኮነ ቡምባ ክንእትወልካ ኢና። ቅልቅል ተበለ ንዕሱ። ክንእትወልካ ኢና፣ ንዓ ውጻእ። ንዓ ውጻእ። እሺ። ኣብ መጨረሻ፣ እቲ ሰብ እንታይ ኮይኑ ምውጻእ እዩ? እዚ ገለ ኣለዎ ማለት እዩ ተባሂሉ። ሓደ መጺኡ፣ ወዲ ሹቕ መጺኡ እንታይ ዝበለ፣ እንታይ ኮንኩም? ኣብዚ ኣሎ ምውጻእ ኢና። ቅልቅል ተበለ መስትያት ናቱ። ኣታ ጀምዓ ኢሉ መታ። ንዕቦ ማለተይ ነዊሕ እዮም ገይሮም። ዋላ እቲ ወዲ ከተማ እኳ ረሲዕዎ እዩ እቲ ምሻለካ መስትያት። ንዕቦ ራእይዎ፣ እዚ እኳ እቲ መስትያት ናትኩም ምስ በሎስ፣ ያ፣ ደርጃ ከይትኸልበና ኢሎም። በልዓ ብርጌድ እያ። ምሳይ ዘሎ እቲ ቦታ፣ እቲ ከምኡ ዝገበረ። ትንሽ እያ ትበሃል። ትንሽ ሕጂስ ከም ዝብላዕ። ከምኡ ዝበሎ ሕጂ ብቕንዕና ምሻለካ ከም ዝበለ። ሕራይ፣ ክቡራት ተኸታተልትና፣ መደብና ገና ቀጻሊ እዩ ዘሎ። ከምቲ ትዕዘብዎ ዘለኹም፣ ሽሻይና ሙሉእ፣ ሰሓቕ ጸወታና እውን ሙሉእ እዩ ዘሎ። ካባኹም ንጽበዮ ሼር፣ ሳብስክራይብ፣ ላይክ፣ ኮመንት እዩ። በዚ ናይ ሎማዓንቲ መደብና ርሑስ ኣውደ ዓመት እንዳበልና ክንቅጽል ኢና። ሕራይ እስኪ መተዓቢቲ ዓባስ፣ ዋላ ምስ ቁም ነገር ጥራይ ኣይኮነን፣ ይደርፍ እዩ ደርፊ፣ እንግሊዘኛ ደርፊ እውን ይደርፍ እዩ ድብል ወረ ሰሚዐ ነይረ። ከመይ እያ እዛ ወረ እዚኣ? ሓቂ ድያ? እንግሊዘኛ ደርፊ ደሪፍካ ዲኻ ቅድሚ ሕጂ? እንታይ እሞ፣ ማለት እዚ እኳ ንክትደርፈሉ ምቻእ ኣይኮነን። ኣነ እቲ ወነይ ዝመፀለይ ኣብ መድረኽ እዩ። ሕጂ ኩሉ ግዜ ከዓ ኣብ መድረኽ ትደርፎን ሰብ ድረፍ ኢልካ ተብሎን ካብ ቁሩብ ክብድ ይብለካ እዩ። እምበር ኣለኒ እንግሊሽ ሓደ ሓደ። ሕጂ ከማን ካብቲ ማለት ሲ ግድን ኣስማዓና ትብል ተኾንካ ካብቲ ቅልል ዝበለ ሰብ ዝፈልጦ ክርድኦ ዝኽእል ቀልጢፉ እምበር ኣሎ ዋላ ካልእ ዓይነት ቋንቋ እውን ኣለኒ። ቀስ ኢለ ምስ ግዜ ከውፅኦ ይሓስብ እየ። ዋላ ከም ቻይና እውን ይፈታተን እየ። ቢቕ ባቕ ቦቕ ትብል ኣላትና ኣርእስታ። እስኪ ንገረለይ ኣርእስታ። ቢቕ ባቕ ቦቕ። እንታይ ማለት እዩ ትርጉሙ? ስቕ ዝብል ሰብ ፈላጥ ኣይኮነን። ኦኬ፣ ስቕ ዝብል ፈላጥ ኣይኮነን። ፈላጥ ኣይኮነን። ቻይና። እሺ። ዝኾነ ናብታ በልካ ንጉስ ኣይኣዝዝ ማይ ኣይሓንዝዝ ድዩ ዝበሃል? ናይ ብሓቂ ትኽክል። ኦኬ። ሕራይ እስኪ ኣስማዓና ካብታ ሓንቲ ካብተን ኣለዋ ንትብለን ደርፍታትካ ናይ እንግሊዘኛ፣ ሓንቲ ስማዓና እስኪ። መላሽ ወጠን እስከ። The dog best friend the man, the elephant, the big animal, the donkey, you are hard worker. The hyena, hungry. Oh, the monkey, best friend the donkey. The dog, where is for dog? በቃ፣ ቀጻሊ ሓደ መዓልቲ። ሕራይ ክቡራት ተዓዘብትና፣ ገና መደብና ቀጻሊ እዩ ዘሎ። ካባኹም ንጽበዮ ሼር፣ ሳብስክራይብ፣ ላይክ፣ ኮመንት እዩ። እቲ ካባኹም ንጽበዮ ሼር፣ ላይክ፣ ሳብስክራይብ እዩ። ሕጂ እውን ገና መደብና ቀጻሊ እዩ ዘሎ። ናብ ዝቕጽል መደብና ክንሓልፍ ኢና። ሕራይ ክቡራት ተዓዘብቲ፣ መደባትና ከመይ ኣሎ? መደባትና ድማ ገና ቀጻሊ እዩ። ካባኹም ንደልዮ ምትብባዕ ጥራይ እዩ። ሕጂ ኸዓ እስከ ንድሕሪት ብዙሕ ውራያትን ብዙሕ መርዓታትን ስለ ዝኾኑ፣ ጽቡቕ ወይ ሕማቕ ኣጋጣሚታት ህልወካ ይኽእል እዩ። ዋጣ ጥራይ ናይ ሓደ ኣይኮነን። ካብ ብዙሕ እስኪ ቁሩብ እስከ ፈያ ቢለና እስኪ። ኣነ እኳ ብዙሕ ኣይኮንኩን፣ ግን እስኪ ሓንቲ ክሕውሰልኩም። ዝኾነ ሓደ ዝኾነ ናይ ውራይ ገለ ነይሩ፣ ተኣኪቦም ቤተሰብ ገለ ተኻሎ ይኹን ናብዛ ኣውደ ዓመት ተኣኪቦም ተሰብሲቦም እሞ፣ ድሕሪኡ ናብዚ ገዛ ክኣትዉ ጫማ ገለ ኣብዚ ደገ ኣምሊቖም ገለ ይኣትዉ ኩሎም እሞ፣ ሕጂ ሓደ ከዓ ብዙሕ እግሩ ኣይሕጸብን እዩ፣ ተሰኪፉ ግን ደሓን ከም ሰብ ኢሉ ከዓ ውፅእ ኣቢሉ ዋላ ይኣቱ። ኣቱ እሞ ብድሕሪኡ እግሩ ገለ ብዙሕ ኣይሕጸብን፣ እዛ እግሩስ ሸርቂ ገለ እዩ ኣላ። ጻዕዳ ጻዕዳ ከይተረፈ ፈጢራ ኣላ። ሕጂ ደሓር ኣትዮም ኣብ ውሽጢ ይርእይዎ ኣለዉ። ክጅርስዎ ደልዮም ድዮም? ክንደይ ደኣ ጽብቕ እያ ጫማኻ ገለ ይብሉ። ኦ፣ ከም ገለ ዓይነት እያ። ክንደይ ዓመት ገይራ ኣላ ምሳሌ? ኦሪጂናል እዩ። ሓቅኻ ዝመስል ቅቅል እናበልዕ ደኣ እታ ኸውን። ዝኾነ ከምዚ ሸይጣን ጋኔን ኣለዎ ገለ ተባሂሉ ሲ ኣበ ነፍሲ ተጸዊዑ፣ ኣባት ነፍሱ ማለት እዩ፣ ጸዊዑ ማይ ድጋም ገለ ክገብርሉ ተባሂሉ። ኣባት ነፍሱ መጺኦም ማይ ድጋም ደጊሞም ገለ ከምዚ ገለ ይገጽብዎ እሞ ከምዚ በቃ ገለ ፈኪሩ ገለ ኢሉ ተገጸ ገለ በቃ ኣብይዎ። ተመቐሽ ጨኒቑ ንቀሽ። እዚ ጋኔን እዚ እኳ ብጸበል ጥራሕ ኣይለቅን እዩ። እዛ መጠምጠሚ ቀስ ብሎ መውረድ የብሉ። ብቲስታ ገይሩ። ቀሺ ዝተሳለም ኢሎም ማለት እዩ። ከይፈለጡ። ናይ ብሓቂ ከም ትሪእዎ ዘለኹም እዚ መደብ ብጣዕሚ ደስ ዝብል ዋዛ ምስ ቁም ነገር እዩ። ምኽንያቱ ከምታ መጀመርያ ዘዕለላ ተኽሊት ዝኾነ ሰብሲ ጠባይ ጫምኡ ፈሊጡ ጫምኡ ተዘውፅኦ ፅቡቕ እዩ። ምኽንያቱ ጠባይ ጫማኻ እንድሕር ደኣ ጌጋ ኣላቶ ኮይና ጫማኻ ከየውፃእኻ ምእታው ዝሓሸ። ምኽንያቱ ብኡ ዝመፅእ ሕማም ኣዝማ ዝበሃል ሕማም ስለ ዘሎ። ናይ እግሪ ሽግር ዘለኩም ጠባይ ተግበርኩም ፅቡቕ እያ። መስለካ? ጥራሕ እግሩ ምኽያድ መሓሽ ማለት። ንኾላ ጫምኡ ከውፅኦ የብሉን። ኣውፅኦ የብሉን። ኣብ ደገ ተሰፊያ እያ ስውር ምስኣ። እንታይ ሓደ ነገር ተዕልል ከለኻ ሲ ቁም ነገር ምምሕልላፍ ከምዚ ዝበልካዮ ሕጂ ጫማኻ ገለ ዋላ ጠንቂ ክራይ ገዛ እውን ክኾነካ ስለ ዝኽእል ሽግር እዩ። ሓንቲ ዕላል እንታይ ክዕለኩም እስከ ካካ ክዕልል ሓሲበ ነይረ። ካካ ሓባሻዊ ነይራ እዩ። ሓባሻዊ ሲ ብዙሕ ዕላል እዩ። ፍቕሪ እዮም ጥበብ ኣብኡ ኣሎ ኩሉ ነገር ኣሎ። ሓባሻዊ ኩሉ ነገር ኣሎ ማለት እዩ። ሕጂ ካብ ዕለታት ሓደ መዓልቲ ኩሉ ግዜ ኣባሻውል ዝኸይድ ሰብ ወዲ ከባቢ ካብ ካልእ ቦታ ገለ ምንታይ ገለ ገለ ይመጽእ። ሕጂ ቀደም እዩ ዝኾነ ንሱ እውን ከም ሰቡ እንታይ ደኣ ብዕላል ምስ ኣባሻውል ኬድካ ማለት ደስታን ሓጎስን እዩ ዘሎ ዝበልዎ። ዋዕ ሽዑ ጤል ሕሱር እዩ ነይሩ። ሓደ ጤል ሽንቁጥ ኣቢሉ ኣባሻውል ኸይዱ ከም ሰቡ ሪጋ ሒዙ ውግን ደሊ ሪጋ ሒዙ ሪግኡ ምስ ኣኸለ ኣትዩ። ሕራይ ምስ ኣተወ እንታይ ኣቡቑለይ እስከ ኢሉ ዝሒልዎ። ኣብ ፈርኔሎ ማለት እዩ። ኣዎ። ንቡር እዩ። ንሳ ኸዓ ሕራይ ኢላ ርእሲ ፋርኔሎ ገይራ ክትሙቐሉ ኮፍ ኢላ ማለት እዩ። ሕጂ እንዳ ሞቐቶ ኸላ ጠጥ ኣቢላ፣ "ገምጥል እየ ወዲ ሃይለ" ሕራይ ክቡራት ተኸታተልትና፣ መደብና ገና ቀጻሊ እዩ። ሕጂ ኸዓ ዓባስ፣ ኣነ ደራፊ እንግሊዝ ኣይኮንኩን፣ ኣነ የዕላል ጥራይ ኣይኮንኩን፣ ግጥሚ እውን ገጥመ ይብል ኣሎ እሞ፣ እታ ግጥሚ እስከ ክንሰምዓ ኣስምዓና እስኪ። ኣንቱም ሰባት፣ ቅድሚ ግጥሚ ምግጣመይስ ክልቴኹም ገጢምኩም እንዲ ውዒልኩም? እ? ካብቲ ዘለካ ዕቑር ዕቑር ሃብቲ። ፍልጠት፣ ንዕኡ ተመርኪስና ኢና። ኣነ ዳርጋ ሕጂ ኩሉ ነገር ክድገም ተዘይኮይኑ ዳርጋ ተሓድሽ ካብ ዘይጠዓመ ግን የጉህየኒ ዘይደገመ ደኣ ከይከውን ዳሕራይ ጎምና ከይንብል እምበር ደሓን ጸገም የለን ነስምዓኩም። ኩሉ ግዜ ካሊእ ካብ ቅናት ካብ ወፂኡ ድምቅር ኣዴታትና ቀደም ኣብ ቅናት ንገብሮ ነበረ ኣስታይ ነይርዎ። በዚ ቐሚጠ እንታይ ኢኻ ትውፅኣ? ቀሊል ነገር ጌርካዮ ንፋስ ከይኣትዎ ከዓ ነቐምጦ። ኩሉ ነገር ንፋስ ምስ ወቕዖ እኮ እዩ ዝባላሾ ዘሎ። ኣዴታትና ምስ በልካ እኳ ዘኪርካና። እዋ። እቲ ናይ ቀደም። ሕራይ፣ የቐንየለይ። እዚ ገጣማይ ከዓ ገርሙ። እሺ። በዓል ተቐየመ ቀየም። ኣይ፣ ግጥሚ ባላሽዎ ዶ? ጸገም የለን። እዛ ሒዘያ መፂአ ዘለኹ ጥበብ ድሕሪ ስደት እዩ። እቲ ጥበብ ከም ቀደሙ ግዜ እዩ ዝወስድ። እቲ ጽግዕተኛ ጥበብ ገንዘብ እዩ ዝወስድ። እቲ ቀደም ጥበብ ንማሕበረ ሕብረተሰብ፣ ናይዚ ሎሚ ጥበብ ተጣቢብካን ገንዘብ። ዓጀብ። ግን ከምኡ ኣይኮነን ጥበብ። ጥበብ ንዝፈልጥ ኣብ ጥበብ ዝነብር፣ ንጥበብ እምበር ገንዘብ ዘየፍቅር። እሱ እዩ ጥበባዊ ንውሽጡን ውሻጡ እዩ ዝነብር። ኣበይ ኣሎ ንሱ? እቲ ብርዒ ዝትርኣሱ ኣበይ ኣሎ? ስነ ጥበብ ስደት ኣመና ፈኺሱ። ኣበይ ኣሎ ንሱ? እቲ ብርዒ ዝትርኣሱ ከመይ ከ ዘይፈኩስ? ኣታ ከመይ ዘይፈኩስ? ረኺብዎ ዘሎ ስነ ጥበብ ሎሚ መምሃሪ ዝነበረ ኮይኑ መለመኒ። እዚ ስደት ስዲ ጥበብ መራኸሲ፣ ዓድኻ ትመለስ ተረኸብካ ፈውሲ። ምሟትካ ዘይተርፍ እምበር ኣብ ኣዲስ፣ ምሟትካ ዘይተርፍ እምበር ኣብ ኣዲስ። ረብር ሓመድካ ከይበልናካ ዓድኻ ትመለስ ጥበብ። ትቐንየለይ። ሕራይ ተኸታተልቲ መደብና፣ መደብ ሰበይ ሚድያ፣ ፕሮግራምና ከም ትሪእዎ ዘለኹም ሰለይ እናበልና ኣብዚ በፂሕና ኣለና። ሕጂ መደብና ኣብ ምዝዛም እዩ። ብሓባር እንኳዕ ነዚ መዓልቲ እዚ ብሰላም ኣብቅዓና። ክልተ በዓል እዩ፣ ዒድ ኣልፈጥርን ዳግማይ ትንሳኤን። እንኳዕ ነዚ ኣብፅሓና እንዳበልና መደብና ብሳዕስዒት ክንዛዝም ኢና። ምሳና ኮንኩም ክትከታተሉና ብኽብሪ ንዕድም። ሼር፣ ላይክ፣ ሳብስክራይብ፣ ኮመንት ናባኹም ንገድፎ። ሕራይ ተኸታተል ሰበይ ሚድያ፣ ናይዚ ሎማዓንቲ ዝነበረና መደብ ኣብዚ ንዛዝም ኣለና። ግን ከነመስግኖም ዝግባኣና ነዚ ነገር እዚ ክውን ንምግባር ዘውዓሉናን ዘፃወቱናን ሰበይ ሚድያ እዩ። ምስ ኩሎም እዞም ትሪእዎም ዘለኹም ኣባላቶም ናይ ሎማዓንቲ መደባትና ኣብዚ ዓፂና ኣለና። ኣክሽን። ኣብዚ ዝነበረና መደባት ኣብዚ ንዓፁ ኣለና። ርሑስ ዒድ ኣልፈጥርን በዓል ትንሳኤን ይግበረልና። የቐንየልና። ኣነ ሓደ ንኹልኹም፣ ኣነ ሓደ ንኹልኹም፣ ሰላም ሰላም ኣብዚኣ ዘለኹም። ኣነ ሓደ ንኹልኹም፣ ኣነ ሓደ ንኹልኹም፣ ሰላም ሰላም ኣብ ኣዲስ ዘለኹም። ኣነ ሓደ ንኹልኹም፣ ኣነ ሓደ ንኹልኹም፣ ሰላም ሰላም ኣስመራ ዘለኹም። ኣነ ሓደ ንኹልኹም፣ ኣነ ሓደ ንኹልኹም፣ ሰላም ሰላም ኣውሮፓ ዘለኹም። ኣነ ሓደ ንኹልኹም፣ ኣነ ሓደ ንኹልኹም፣ ሰላም ሰላም ኣዲስ ዘለኹም። ኣነ ሓደ ንኹልኹም፣ ኣነ ሓደ ንኹልኹም፣ ሰላም ሰላም ኣዲስ ዘለኹም። ስለለይ በለለይ፣ ስለለይ በለለይ፣ ስለለይ በለለይ፣ ስለለይ በለለይ። ዕርቃን ተለማዲ፣ ለሚድካ ዘይልመድ ናፍቖት ወላዲ። ስደት ዓዲ ጓና ዘይትፈልጦ ዓዲ፣ ስደት ዓዲ ጓና ዘይትፈልጦ ዓዲ። ኣርሒቐዮ ኸይደ እንጀራ ኸናኒ። ኣርሒቐዮ ኸይደ እንጀራ ኸናኒ። ማርያም ተለመኒ፣ ማርያም ኣስመረኒ፣ ማርያም ተለመኒ፣ ማርያም ኣስመረኒ። ብሓጎስ ጥዒና ዓደይ ምለስኒ። ኣውርዶ። ዋተዓደለ፣ ሰይ ሰይ ተዓደለ። ዋተዓደለ፣ ሰይ ሰይ ተዓደለ። ዋተዓደለ፣ ሰይ ሰይ ተዓደለ። ኣሰይ ዝዓለም ሰማየ ዘሙሰበ። ኣሰይ ዝዓለም ሰማየ ዘሙሰበ። ኣሰይ ዝሓሳብ ልቦም ሰሚራትሉ። ኣሰይ ዝዓለም ሰማየ ዘሙሰበ።